ኣብ ጥዕናዊ መዳያት ዝካየድ ኣስተምህሮታትን ጎስጓሳትን ኣፍልጦ ህዝቢ ኣብ ምብራኽ ልዑል ተራ እዩ ዝጻወት ዘሎ። ኣብ ርሑቕ ከባቢታት ዝነብር ህዝቢ ተጠቃሚ ናይቲ ተዋዲድሉ ዘሎ ትካላት ጥዕና ምዃኑ ድማ መርኣያ ናቱ እዩ። ኣብ ንኡስ ዞባ ሓጋዝ ኣብ ድሕነት ኣደን ዕሸልን ዝተረኽበ ውጽኢት ናይዚ መቐጸልታ እዩ። ወኪል ኤሪና ሰመረ እዮብ ዝለኣኾ ጸብጻብ ኣሎ፣ ሊድያ ተኽለማርያም ከተቕርቦ እያ። ኣብ ምምሕዳራት ከባቢ ግላስ፣ ኢዳምርን እንጭናቕን ንኡስ ዞባ ሓጋዝ፣ ድሕነት ኣደን ህጻንን ንምውሓስ ዝተዋህበ ኣስተምህሮታትን ዝተኻየደ ጎስጓሳትን ዘተባብዕ ውጽኢት ከም ዝተረኽቦ ሓላፊት ትካል ጥዕና ግላስ ሲስተር ኤልሳ ሕድሮም ሓቢራ። ዓቢ ውጽኢት ኣለዎ ማለት፣ እቲ ሕብረተሰብ ባዕሉ ምስ ተረድኦ ንባዕሉ ኸኣ ይተሓጋገዝ። ንኣብነት ሕጂ ኣብ ርሑቕ ከይከድና ከላ ናይ ኢዳመር ክነምጽእ ንኽእል ማለት እዩ። ኢዳመርሲ ናይ ብሓቂ ምሽ፣ እዚ ኣብዚ መጺኻ ምሕራስ ንኦም ስኒ ከም ሓደ ከቢድ እዩ ነይሩ ማለት እዩ። ሕጂ ግን ባዕሎም ይብልዎ ማለት እዩ። ስለዚ እቲ ሕብረተሰብ ምስ ተረድኦ ናባኻ ገጹ እዩ ዝመጽእ ማለት እዩ። ንዓኻ ኸኣ ሓጋዚኻ ይኸውን። ንቕሓትን ኣፍልጦን ሕብረተሰብ ኣብ ሕክምናዊ ኣገልግሎት ብሓፈሻ፣ ኣብ ምርግጋጽ ድሕነት ኣደን ህጻንን ድማ ብፍላይ ኣተኪሩ ዝተኻየደ ኣስተምህሮታት፣ ብተራን ተሳትፎን ወከልቲ ጥዕና ዓድን ሰብ ሞያ ጥዕናን ኣድማዒ ምንባሩ ኣነጺራ። ኣብቲ ትካል ጥዕና ዝነበረ ሕጽረታት መሳርሒታትን ጸዓትን ብምፍትሑ፣ ዝምስገን ኣገልግሎታት ቅድምን ድሕርን ሕርሲ፣ ምቁጽጻርን ምፍዋስን ሕማም ዓሶ፣ ላባራቶርን ካልእን ተዋዲዱ ከም ዘሎ ጠቒሳ ድማ፣ ኮም ዝመርሖ ከባብያዊ ጽሬት እውን ኣብ ምክልኻል ሕማማት ልዑል ኣስተዋጽኦ ይገብር ከም ዘሎ ኣረዲኣ። ኣብ ዝሓለፉ ትሽዓተ ኣዋርሕ ኣብታ ትካል ጥዕና 152 ነፍሰ ጾራት ምግልጋለን መርኣያ ናይቲ እናበረኸ ዝመጽእ ዘሎ ንቕሓት ከም ዝኾነ እውን ኣነጺራ። ኣብዚ ሕክምና እዚ ተመላሊሰን ዝተሓከማ ዝመላለሳ ዘለዋ ማለት ካብ መጀመርታ ጀሚረን ካልኣይ፣ ሳልሳይ፣ ራብዓይ እንዳበላ ዘብላ ዘለዋ ዳርጋ 192 ዝኾና ኣዴታት እየን፣ እዚ ኣገልግሎት እዚ ረኺበን ዘለዋ ማለት እዩ። ነፍሰ ጾራት ኣብዚ ትካል እዚ ዝተገላገላ ኸኣ 152 እየን ወሊደን ዘለዋ ኣብዘን 10 ወይ ከኣ 9 ወርሒ ማለት እዩ። ነበርቲ ኣብ ዝሃብዎ ርእይቶ ዝካየደሎም ጎስጓሳትን ኣስተምህሮታትን ኣፍልጦኦም ኣብ ጥዕና ክብርኽ ከም ዝሓገዘ፣ እዚ ድማ ኣብ ምውሓስ ጥዕንኦም ልዑል ኣስተዋጽኦ ይገብር ከም ዘሎ ገሊጾም። ትካል ጥዕና ግላስ ን13 ዓድታት ምምሕዳራት ከባቢ ግላስ፣ ኢዳምርን እንጭናቕን ከምኡ እውን ካብ ገለ ከባቢታት ዞባ ዓንሰባ ንዝመጹ ዜጋታት ተገልግል። መንእሰያት ተምሃሮ ብቕኑዕ ስነ ምግባር ተኾስኪሶም ብቑዓትን ኣፍረይቲ ዜጋታት ንክኾኑ ዝካየድ ጻዕሪ ውህደት መላእ ሕብረተሰብ ከም ዝሓትት ኣብ ከተማታት ባጽዕን ኣስመራን ንተምሃሮ ኣብ ዝተዋህበ ኣስተምህሮታት መዘኻኸሪ ቀሪቡ። ኣብ ከተማ ባጽዕ ምስ ተምሃሮ ማእከላይን ካልኣይን ደረጃ ኣብ ዝተገብረ ርክብ ኣዛዚ ካልኣይ መደበር ፖሊስ ናይታ ከተማ ካፕቴን በራኺ ተኽለማርያም መንእሰያት ተምሃሮ ብሕግን ስነ ምግባርን ንክጓዓዙ ተራ ስድራ ቤታት ወሳኒ ምዃኑ ብምጥቃስ ዝካየድ ጎስጓሳት ነዚ ዝዓለመ ስለ ዝኾነ ተሳትፎኦም ከዕዝዙ ጸዊዑ። ኣብቲ መደበር ሓላፊ ምክልኻል ገበን ሰርጌንት ሓሰበላ መሓመድ ብወገኑ ተምሃሮ ብእግሪ ይኹን ብብሽክለታ ኣብ ዝጓዓዝሉ ሕግታት ትራፊክ ከኽብሩን ጥንቃቐ ከዘውትሩን ኣተሓሳሲቡ። ኣብ ኣስመራ ምስ ተምሃሮ ካልኣይ ደረጃ ቤት ትምህርቲ ደብረጽዮን ቅድስቲ ማርያም ኣብ ዝተገብረ ተመሳሳሊ ርክብ ድማ ኣዛዚ ካልኣይ መደበር ፖሊስ ዞባ ማእከል ካፒቴን ተኸስተ ተኽለ ተምሃሮ ኣብ ምምካት ገበናትን በደላትን ኣጥርዮሞን ዘለዉ ንቕሓት ክብ ከብሉ ተላብዩ። ርእሰ መምህር ናይታ ቤት ትምህርቲ መምህር ምሕረተኣብ ገብረመድህን ብግዲኡ ፖሊስ ዘካየዶ ንጥፈታት ንድሕነቶም ምዃኑ ተገንዚቦም ተምሃሮ ቅልጡፍን እዋናውን ሓበሬታ ኣብ ምሃብ ከምኡውን ንቕሓቶም ኣበሪኾም ገበናት ኣብ ምንካይን ክብርታት ሕብረተሰብ ኣብ ምዕቃብን ክነጥፉ ጸዊዑ። ተምሃሮ ብግዲኦም ዝካየድ ጎስጓሳት ኣብ ምንካይ ሓደጋታትን በደላትን ዘለዎ ተራ ዓቢ ስለ ዝኾነ ክቕጽል ብምዝኽኻር ተምሃሮ ብጻዕቂ ኣብ ዝንቀሳቐስሉ ጎደናታት ምልክታት ትራፊክ ክበዝሕ ጥዕንኦም ዘይውሑስ ኣኽላባት ድማ ጠመተ ክወሃቦም ተላብዩ። ንጽጉማት ተምሃሮ ዝግበር ሓገዝ ናውቲ ትምህርትን ዓመታዊ ክፍሊትን ኣብ ምንካይ ቁጽሪ ዘቋርጹ ተምሃሮን ዕቤት ተሳታፍነት ኣብ መኣዲ ትምህርትን ዝምስገን ውጽኢት ይርከቦ ኣሎ። ሓላፊ ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ንኡስ ዞባ ኣቑርደት ኣቶ የማነ ክፍሉ ን70 ጽጉማት ተምሃሮ ናውቲ ትምህርትን ገንዘብን ኣብ ዝተዓደለሉ ኣጋጣሚ ኣብ ዝሃቦ ሓበሬታ፣ እቲ ሓገዝ ተምሃሮ ብቁጠባዊ ጸገም ካብ ትምህርቲ ንኸይበኹሩ ዓቢ ተራ ይጻወት ከም ዘሎ ገሊጹ። ሓላፊ ማሕበራዊ ኣገልግሎት ኣቶ ሚካኤል ኣሚነ ብወገኑ፣ እዚ ዓመት መጸ ንጽጉማት ተምሃሮ ዝግበር ሓገዛት ዕላምኡ ንጹር ስለ ዝኾነ፣ ሕብረተሰብ ካብ ትምህርቲ ዝበኩር ቆልዓ ከይህሉ ተርኡ ከዕዝዝ ኣዘኻኺሩ። ሓላፊ ኣገልግሎት ትምህርቲ መምህር ዓብደላ ዑመር ከራም ድማ፣ ተምሃሮ ብሉጽ ውጽኢት ከመዝግቡ ዝድርኽ ከም ዝኾነ ብምሕባር፣ ብሩህ መጻኢኦም ብምምዕዳው ኣበርቲዖም ክነጥፉ፣ ወለዲ ድማ ብግቡእ ክከታተልዎም ኣተሓሳሲቡ። ኣብ ምምሕዳር ከባቢ ነፋሲት ንኡስ ዞባ ጊንዳዕ ብ27 ጥቅምቲ ምርጫ ኣመሓዳሪ ከባብን ኣካየዲ ስራሕን ተኻይዱ። ኣካየዲ ስራሕ ናይቲ ንኡስ ዞባ ኣቶ እዮብ ተስፋሚካኤል ኣብ ዘስምዖ ቃል፣ ነቶም ብዘይተጉላባነት ንህዝቦም ከገልግሉ ዝጸንሑ ድሕሪ ምምስጋን፣ ህዝቢ ብብቕዓትን ቅንዕናን ክመርሕዎን ብተወፋይነት ከገልግሉን ዝኽእሉ ክመርጽን ኣብ ስርሖም ምትሕብባር ክገብረሎምን ኣዘኻኺሩ። እቲ መስርሕ ምስ ተዛዘመ፣ እቶም ሓደስቲ ዝተመርጹ ኣመሓደርቲ ኣብ ዝሃብዎ ርእይቶ፣ ህዝቢ ንዘሰከሞም ሓላፍነት ተቐቢሎም ብትግሃት ክሰርሑ ዘለዎም ቅሩብነት ኣረጋጊጾም። ሃገራዊ ማሕበር ጽሙማን ኤርትራ ኣብ ዞባ ደቡብ ንኣስታት ሽዱሽተ ኣዋርሕ ብቋንቋ ምልክት ዘሰልጠኖም 22 ጽሙማን ብ29 ጥቅምቲ ተመሪቖም። ሓላፊ ማሕበር ጽሙማን ጨንፈር ዞባ ደቡብ ኣቶ ሙሴ በላይ፣ ዕላማ እቲ ስልጠና ዝርጋሐን ተጠቃምነትን ቋንቋ ምልክት ብምስፋሕ፣ ኣብ መንጎ ጽሙማንን ነንሕድሕዶምን ኣብ መንጎ ጽሙማንን ዝሰምዑን ዘሎ ናይ ምርድዳእ ጸገማት ንምፍታሕ ምዃኑ ኣብሪሆም። ኣደ መንበር ሃገራዊ ማሕበር ጽሙማን ኤርትራ ወይዘሪት ናዝሬት ሙሳ ብወገና፣ ቋንቋ ምልክት መረዳድኢ ቋንቋ ነፍሲ ወከፍ ዜጋ ክመሃሮን ክፈልጦን ኣገዳሲ ምዃኑ ጠቒሳ፣ እቲ ስልጠና ነቲ ትምህርቲ ንኽህሉ ዝብል ሃገራዊ ፖሊሲ ትምህርቲ ዝድርዕን ንጽሙማን ናብ ጎደና ምዕባለ ዝጽንብርን ከም ዝኾነ ገሊጻ። ተሳተፍቲ ብወገኖም ዝቐሰምዎ ትምህርቲ ብቕንያት ኣብ ዞባ ማእከል ን55 ዜጋታት ተመሳሳሊ ስልጠና ተዋሂቡ ምንባሩ ይዝከር። ኣብ ንኡስ ዞባ መንደፈራ ምህርቲ ጸባን ውጽኢቱ ንምስሳን ዝዓለመ ዘተ ኣብ ከተማ መንደፈራ ተኻይዱ። ኣብቲ ሓለፍቲ ትካላት መንግስትን ግንባርን ከምኡውን ኣባላት ማሕበር ተራድኦ ኣርባሕቲ ናይ ጸባ ከብቲ ዝተረኽቡሉ መደብ፣ ኣካያዲ ስራሕ ማሕበር ኣቶ ተስፋልደት ገብረጻድቕ ኣብ ዘቕረቦ ጸብጻብ፣ ፍርያት ጸባን ውጽኢቱን ኣብቲ ንኡስ ዞባ ንምውሓስ ምስ ዝምልከተን ኣካላት መንግስቲ ብምትሕብባር ጻዕርታት ይካየድ ከም ዘሎ ገሊጹ። ሕጽረት ጠለብ ጸባ ኣብ ዕዳጋ፣ ኣብታ ከተማ ተደኲና ዘላ መዐሸጊ ፋብሪካ ጸባ ስራሓ ዘይምጅማራ፣ ከምኡውን ሕጽረት መግቢ ናይ ጸባ ከብቲ ንዕቤት ፍርያቶም ዓንቂጹ ዘሎ ምዃኑ ዘብርሀ ኣቶ ተስፋልደት፣ ፍታሕ ክናደየሉ ኣዘኻኺሩ። ዋና ዳይሬክተር ክፍሊ ሕርሻን መሬትን ኣብ ዞባ ደቡብ ኣቶ ሃይለሚካኤል እዮብ ብወገኑ፣ ኣብቲ ዞባ ብሓፈሻ ጠለባት ኣርባሕቲ ናይ ጸባ ከብቲ ደረጃ ብደረጃ ንምምላእ ምምሕዳር ዞባ ምስ ሚኒስትሪ ሕርሻ ብምውሃድ ጻዕርታት የካይድ ከም ዘሎ ሓቢሩ። ተሳተፍቲ ብወገኖም፣ ምውሓስ መግቢ ጥሪት ቀዳምነት ክወሃቦ፣ ምክፍፋል ዝተመስርሐ መግቢ እንስሳ ግቡእ ቁጽጽርን ምክትታልን ክግበረሉ፣ ኣብ መንደፈራ ተደኲና ትርከብ ፋብሪካ መዐሸጊ ጸባ ስራሓ እትጅምረሉ ባይታ ክፍጠር ዝብሉን ካልኦትን ርእይቶታት ኣቕሪቦም።